ስቓይ ዝከኣል እዩ ኩሉ ግዜ፣ ናይ ፍቕሪ ስቓይ ግን ዘይከኣል እዩ ዝደልዮ እንተዘይረኸበ። እዛ ደርፊ እዚኣ ኣክቲቭ ነይራ እንተትኸውን ክትውድእን ሪከርድ ጸቒጢ ክደማስሳን ሓንቲ ምኾነት ነይራ። ናይ ፍቕሪ ስቓይ ግን ዘይከኣል እዩ ዝደልዮ እንተዘይረኸበ። ሃኒባል፣ ጽቡቕ ኣለኻ? ጽቡቕ ኣለኹ። ኣብ ዝመስል ቦታ እሞ ንዓይ ትመስል ኣፍቃሪት ሒዝካስ ብስቓይ ፍቕሪ ጎረሮኻ ክተንብዖ ደስ ይብለካ? ኣስቴራ፣ እዛ ደርፊ ብጣዕሚ እየ ዝፈትዋ። ሃኒባል፣ እሞ ንስቓይ ፍቕርስ በየናይ ጎኑ ምስ ኣስተማቐርካ ኢኻ ክትፈትዋ? ያኔት ስምዓ ኢላ ዝሃበትኒ ካሴት። ያኔት? እዋ። ንመን ስለ ዘፍቀረት ደኣላ እዚኣ ስቓይ ፍቕሪ ዘዘንቱ ዜማ ንዓኻ ክትጋብዘካ? ንሳ ትፈልጦ ዓቢ ሰብሲ በዚ ትጥርጥርዮ ዘለኺ ትንታነ ክሪኣ ከመይ ገይረ? ሱቕ ደሓን። ኣነ ግን ክልተ ዓይኒ ከንቁራ ምዃነይ ጥራሕ ፍለጥ። ኦክያለ ገዚአ ክትጸንሕ ዲኺ ትሕብርኒ ዘለኺ? ሱቕ ደሓን ድላይካ ግበር፣ ዋላ እዛ ናትካ እንዳሃሎ። ኣይትቐንእን? ዋይ። ተጥዕመካ ዶ ካብዛ ናተይ? ብኣፍኪ ኡፍ ትብልዮ፣ ብኢድኪ ድማ። ንኸንፈርኪ ትስዕመኒ ምባልካ ሓፊርካ? ኣስቴራ፣ ብናይ ገዛና ሕጊ ፈቐድኡ ምስዓም ፍጹም ክልኩል እዩ። ጽቡቕ። ሰሚዕናካ። እታ ከብደይ ከኣ ንዓይ ዝያዳ ከተደንጽ። ስቓይ ዝከኣል እዩ፣ ስቓይ ዝከኣል እዩ።